ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ ኣናኹም ሰላሐዲን ከም ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን እዝን ዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና እዩ ሎም ንካፈሎ ቃል ከም ዝብል እዩ መንፈስ ቅዱስ ክምህረኩም ይዝብል እዩ መንፈስ ቅዱስ ክምህረኩም እዩ ቀዳማይ ዮሐንስ ምዕራፍ 2 ቁጥር 20 ከምዚ ይብል ንስኻትኩም ድማ ቅብአት ካብቲ ቅዱስ ኣለኩም ንኹሉ እውን ትፈልጥዎ ኢኹም ሪኢኹም ንስኻትኩም ግና ቅብአት ካብቲ ቅዱስ ኣለኩም ንኹሉ እውን ትፈልጥዎ ኢኹም እቲ ኣባና ዘሎ መንፈስ ቅዱስ ኣብ ነፍስ ወከፍ ናይ ህይወት ጎደናና ንንገብሮ ብትኽክል ክንፈልጦ ንንገብሮ ብትኽክል ክንርድኦ ዝሕግዘና መንፈስ ቅዱስ እዩ ብኩሉ ዓይነት ነገራት ናይ ህይወትና እንታይ ውሳነ ክንወስን ኣለና በሓዳርና በፋይናንሻል ህይወትና በኻልእ ነገራትና ትክክለኛ ውሳነ እንዳወሰና ነገራት ካብ ዓወት ናብ ዓወት ከም ዝኸዱ ክንገብሮም ብኩሉ ነገራትና ስክዒታዊ ዝኾነ ህይወት መታን ክህልወና እንገብሮ ዘፍልጠና እንገብሮ ዝነገረና እንገብሮ ዘርኤና ሓድሽ አይዲያ ሓሳባት ኣብ ውሽጥና ዝቆምጠልና መንፈስ ቅዱስ እዩ መንፈስ ቅዱስ እዩ ዳስ ዋይ ኣብ ኩሉ ነገራትና ንዕኡ ክንሓስብ ኣዝዩ የድልየና ንምንታይ ተዳኢልኩምኒ ንነገር ብዝበለጸ መልክዑ ከም እትገብሮ ዘፍልጠካ ዘርኤካ መንፈስ ቅዱስ እዩ ኣብ ገለገለ ናይ ህይወት ጎደና እንታይ ከም ትገብሩ እንተዳ ጠፊኢኩም እቲ መንገዲ ሲምፕል እዩ ጸልዩ ክትጽልዩ ከለኹም ብትኽክል እቲ መንፈስ ኣብቲ ሰዓት እንታይ ውሳኔ ክትወስኑ ኣለኩም እንታይ ክትገብሩ ይግብአኩም ከመይ ጌርኩም ነቲ ነገር ኣብ መፍትሒ ከተብጽሕዎ ትኽእሉ ከመይ ጌርኩም ነቲ ነገር ከም ዕውት ክትገብሩ ከም ትኽእሉ ዝሕብረኩም መንፈስ ቅዱስ እዩ ኩሉ ጊዜ ንመንፈስ ቅዱስ ኣብ ኩሉ ነገራቶም ድጸባበዩ ሰባት እንተዳ ሪኢኹምዎ ህይወቶም ብኩሉ ነገር ዕውታት እዮም ስለዚ ካብቲ ንሕና ንርእስና እንብህጎ ዓወትን ብሉጽን ስክዒታዊ ህይወት ክህልወና ንደልዮ ካባና ንላዕሊ መንፈስ ቅዱስ ንዓና ስክዒታዊ ህይወት ክህልወና ሰክሰስፉል ላይፍ ክህልወና ይደልዩ ስለዚ ኩሉ ጊዜ ጽቡቕን ብሉጽን ሓሳባት ክበና መንፈስ ቅዱስ ድሉው እዩ ስለዚ ልዕልቲ ደይትፈልጥዎ ነገራት ከጋጥመኩም ከሎ መውጽኢን መእተዊን ዝጠፍአኩም ነገር ከጋጥመኩም ከሎ ሪላክስ ኩሉ ድፈልጥ መንፈስ ምሳኹም እዩ ዘሎ እቲ መንፈስ ባዕሉ እንተደኣ ልብና ሂብናዮ እንተደኣ ናብኡ ኸነቕልብ ጀሚርና እንተደኣ ጊዜ ክንጎ ጀሚርና ኢንዲቴይል ነገራት ከረድአና ይኽእል እዩ ምኽንያቱ እቲ መንፈስ ሓቂ ብመገዲ ሓቂ ዘበለ ኩሉ ክመርሐኩም እዩ ዝብል ንኩሉ ብትኽክለኛ መልክዑ ከም እንገብሮ ዘርኤናን ዝመርሐናን መንፈስ ቅዱስ እዩ ስለዚ ኣብ ኩሉ ስጉምትና መታን ከይንጋገ ኣብቲ ጀሚርናዮ ዘለና ጉዕዞ መታን ከይነባላሹ ኩሉ ነገራትና ውሕሉል ብዝኾነ መንገዲ ብኤክሰለንስ ክንፍጽሞ ንደሊ እንድሕር ኮይና እቲ ናይ ኤክሰለንስ እቲ ናይ ብሉጽነት መንፈስ ኣባና ስለ ዘሎ ካብኡ ሓሳብ ንቀበል ንመጀመርታ ኣብ ህይወትና ሓሳብ ክንቀበል ዕድል ክንጎ ዘለና ንመንፈስ ቅዱስ እዩ ምኽንያቱ ኣብ ልብና ንሱ ዝቐምጦም ሓሳባት ካብ ማንም ክንረኽቦም ኣይንኽእልን ኢና ስለዚ ኣብ ኩሉ ነገራትኩም ውጽኢታውያን ክትኮኑ ዝገብረኩም መንፈስ ኣምላኽ ምሳኹም ኣሎ ኣይትደሃሉ ኣይትፍርሑ ከመይ ክገብሩ እዚ ነገር ኢልኩም ኣይትጨነቁ ምኽንያቱ ከም መንፈስ ቅዱስ ዘይብሎም ሰባት ኣይትኹኑ መንፈስ ቅዱስ ከለኩም ብምንም ነገር ኣብ ህይወት እትገብርዎ ነገር ከም ዘይጠፍአኩም ርግጸኛ ሁኑ ንምንታይ ተተባሃለ እቲ መንፈስ ባዕሉ እትገብርዎ ክሕብረኩም እዩ ሃሌሉያ ስለዚ ከምዚ ኢልና ኩለና ንጸሊ ብሩኽ ኣቦይ ኩሉ ጊዜ ብመሪሕነት መንፈስካ ኣብ ኩሉ ነገረይ ብብሉጽነት ክኸይድ ስለ ትረድአኒ ስለ ትመርሐኒ ክገብሮ ዘለኒ ኩሉ ድማ ስለ ተፍልጠኒ የመስግነካ ኣለኹ ኣብ ኩሉ ነገረይ ብሉጽ ስለ ዝኾንኩ ክብሪ ንዓኻ ይህብ ኣለኹ ኣሜን ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር ኣቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ
يأمن الله ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ አምላኽ ካብ ሞታት ከም ዘተንስኦ ኣብ የማን አምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ አምላኸይ መድኃኒይ እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ አምላኽ ኮይነ ኣለኹ። መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ። አሜን። እዚኣ ጸሎት ድጸለኹም ብጣዕሚ እኳ ሓጎሰኩም በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንለኸልኩም ኢና። ሻሎም